ምስ ኤርትራ ዝተጀመረ ፖለቲካውን ቁጠባውን ርክብ ጠጠው ክብል ከይልዩ እዚ ጠጠው ዝበለሉ ምክንያት ድማ ብፍላይ ኢኮኖሚ ትግራይ ወይም ድማ ናይ ትግራይ ቁጠባን ምጉዳዩ ተባሂሉ ይሕሰብና ከመይ ይርእዎ ሰው ርክብ ኤርትራን ኢትዮጵያን ድህሪ መሪር ውግእ ንኣስታት 20 ዓመታት ኣብ ድቃስ ጸንዩ ዝነበረ ስለዝኾነ እውን ድሕሪ ነዊሕ ድቃስ ዝተበራበረ ርክብ ኢልካ ክትወስዶ ትኽእል 20 ዓመታት ኣይነበረን ካብ ወፂና ኢና እንጀምር ኣለና እዚ ድሕሪ 20 ድቃስ ዓመታት ዝተበራበረ ርክብ ከመይ ይኸውን ከም ዝኽእል ግምት ሙሳድ ጽቡቕ ይዝኸውን ኣብዚ እዋን እዚ ጽቡቕ ዲፕሎማስያዊ ጸጥታዊ ርክባት ኣለና ብቁጠባው እንተሪኢኻ ናይ ቴሌፎን ኣገልግሎት እንየና ናይ ኣየር ትራንስፖርት ኣገልግሎት እንየና ካልኦት ቁጠባዊ ነገራት እውን ብሓባር ምስራሕ ጀሚርና ኢና ዘለና እዚ ድማ ቀስ እናበለ ናብ ዝለዓለ ብርኺ ክበጽሕ ከም ዝኽእል ይዓምን ይበጽሕ እውን ዝብል ተስፋ እዩ ዘለኒ ናይ ርክብ ኢትዮጵያን ኤርትራን ካብ ቅኑዕ ድሌት ተበጊስካ እትርክብ ክፈጥን ምድላይ እዚ ሰናይ ድሌት እዩ ዝመስለኒ ሰናይ ድሌት ናይ ዝኾነ ጤነኛ ጤና ዘለዎ ኢትዮጵያዊ ክሓስቦ ዝኽእል ቅኑዕ ዝኾነ ሰብ ካብ ቅንዕነት ተበጊሱ ዝሓስቦ ነገር ኢልካ ክትወስድ ይግባእ ግና ነቲ ጸገም ክፈትሑ እናከኣሉ ንኣስታት 20 ዓመታት ዘይከኣሉ ሰባት ኣብ 2 ዓመት ንዝረከብናዮ ዓወት ከነዓሱ ግቡእ ኣይኮነን ግቡእ ኣይመስለንን እዚ ብስራሕ ዝመጸ በዓልካ ዘይከኣልኮ ነገር ካልእ ሰሪዎ እንዳርኢኻ ዓኒስካ ምንም ከም ዘይተገበረ ጌርካ ምዝራብ ጽቡቕ ኣይኮነን ንምንታይ እንተ ኢልካ ዓለም ኩሉ ዝፈልጦ እዩ እዚ ዝኾነ ናይ ዓለም ፖለቲካል ውድብ ረኪብካ ብዛዕባ እዚ እንተሓቲትካ ዝኾነ ሰብ ክነግረካ ይኽእል ንምንታይ መሲሉካ መንግስቲ ኢትዮጵያ ጥራሕ ኣይኮነን ኣብ ኣውሮፓ ዘለዎ ሃገራት ሞኪሮም ኣይከኣሉን ኣሜሪካ ሞኪራ ኣይከኣለትን ብዙሕ ኣፍሪካ ሃገራት ሞኪሮም ኣይከኣሉን እዚ ኣብ 2 ዓመት ዝተረከበ ዓወት ናይ ሰላም ዓወት ከነዓሱ ግቡእ ኣይኮነን ዝብል እምነት ኣለኒ ይገርመኒ እውን ንምንታይ ከምኡ ይግበር ዝብል ይገርመኒ ብዙሕ ግዜ እትርክብ ክሳዕ ክንድዚ ንትግራይ ዝጠቅም ኢልካ ተኣሚንካ ክሳዕ ክንድዚ ዝጠቅም እንተኾይኑ ንምንታይ ን20 ዓመታት ዘይፈታኻዮ ኣበይ ነርካ ንምንታይ ሰው ኢልካ ሕቶ ክትልእል ይግባእ ኢለ ዝኣምን ሎሚ ድዩ ተጠቕሚ ዝተረዮም 20 ዓመት ደቂሶም ኣበይ ነይሮም ንምንታይ ዝኾነ ዝተፈለየ ነገር ገይሮም ሕጂ ዝገበርናዮ ዘይገይሩ ዝብል ሕቶ ክለዓል ዝግብኦ እዩ ዝመስለኒ ሓቂ ንምዝራብ እትርክብ ልክ ከምቲ ንህዝቢ ኢትዮጵያን ክጠቅም ዝክእል ንሓውና ህዝቢ ኤርትራ እውን ዝጠቅም ክኸውን ኣለዎ ሲልካ ናይ ትግራይ ጥቅም ዝበሃል ተፈልዩ ዝሪ ነገር አይደለም
ንሓውና ህዝቢ ኤርትራ ይጠቅም ንሓና እውን ይጠቅም ካብ ሰላም ኩሉ ይጥቀም ኢልካ ኣይክተሓስብ እምበር ንዓይኒ ምጉዳእ ኢልካ ዝተፈለየ ጥቅም ከም ዘለካ ጌርካ ምዝራብ ብዙሕ ዝጠቅም ኣይመስለንን ረብሓ ህዝቢ ኢትዮጵያ ድማ ብሓፈሹ ካብ ረብሓ ህዝቢ ትግራይ ኣፈላለይኻ ክትሪኦ ኣይትኽእልን ኢትዮጵያ ትጥቀም እንተኮይና ትግራይ ይጥቀም ትግራይ ይጥቀም እንተኮይኑ ናይ ኢትዮጵያ ጥቅሚ እዩ ፈሊኻ ትግራይ ጥራሕ ትጉዳእ ወይ ትጥቀም ዝብል ገምጋም እውን ክሰርሕ ዝኽእል ነገር ጌራ ኣይወስዱን ንሓና ጥራሕ ድማ ኣይኮነን ንሓው ህዝቢ ኤርትራ ብዚ ጥቅሚ እዚ ናይ ባዕሉ ድርሻ ከም ዘለዎ ናይ ባዕሉ ተራ ከም ዘለዎ ክተኣምን ይግባእ ዝብል እምነት እዩ ዘለኒ እቲ ካሊእ ነጥብ ግና እቲ ርክብ ናይ ክልተ ሃገራት ርክብ ብምዃኑ ናይ ፌደራል ስልጣን ምዃኑ እውን ክፍለጥ ክስምርሉ ይግባእ እዚ ኣብ ሕገ መንግስትና ብግልፂ ተቐሚጡ እዩ ዘሎ ናይ ፌደራል ስልጣን ካብ ዝበሃል እቲ ሓደን እቲ ዋናን ምስ ደጊ ሃገራት ምስ ካልእ ሃገራት ዝግበር ዲፕሎማቲክ ርክብ ብመንግስት ፌደራል ይስራሕ እዚ እውን ክፍለጥ ይግባኦ ብሓፂሩ ካብቲ ርክብ ዝርከብ ዝኾነ ጥቕሚ ንህዝብታት ክልቲኦም ንሃገራት ክልቲኦም ንመንግስታት ክልቲኦም እምበር ንህዝቢ ትግራይ ጥራይ ኣይኮነን ኩሉና ካብ ሰላም ጥቕም ኣለና ኩሉና ካብ ልማት ጥቕም ኣለና እቲ ንግዲ ልውውጥ እውን ንኩሉና ይጠቅመና እዩ ዝብል እምነት ይዝካ ጉድኣት እውን ተሃልዩ ንኩሉ ዝጎድእ እምበር ፈሊኻ ንትግራይ ጥራሕ ኢልካ ክትወስዶ ዝከኣል ኣይኮነን ዝኾነ ኮይኑ እቲ ርክብ ኣብ ቅኑዕ መስመር ኣብ ዝሓሸ መስመር ኣብ ዝሓሸ ብርኪ ከም ዘሎን እናኣነቐ ከም ዝኸይድ ከረጋገጽ ይፈቱ ብወገን ኤርትራ እውን ድሌት ኣሎ ብወገን ኢትዮጵያ እውን ድሌት ኣሎ እዚ ቀሲሉ ግዜ ወሲዱ እምነትና ፍልጠትና እንዳዓበየ ብዝሓሸ መንገዲ ካብ ወንድም ህዝቢ ኤርትራን ኢትዮጵያ ዘሎ ርክቢ ኣብ ዝለዓለ ደረጃ ክበጽሕ ይክእል ዝብል እምነት ኣለኒ ኣብ ግቡእ ግዜ ድማ ናብ ዘለጻለ ደረጃ ከም ዝበጽሕ እውን እምነት ኣለኒ ብቀረባ ኤርትራ ኸይደ ነይረ ምስ ፕሬዝዳንት ኢሳያስ ከፊልና ተዛሪብና ዘለና ብፍላይ ብልምዓትን ብርክብ ክልተ ሃገራት ብዝሓሸ ደረጃ ናይ መስራሕ ድሌት ብክልተ ወገን ስለ ዘሎ ብቀረባ እዋን እንዳሓሸ እንዳዓበየ ይኸይድ ዝብል እምነት እዩ ዘለኒ ኣብ ቀረባ እዋን ብፍላይ ድሕሪ እዚ ናይ መረፃ ምልዕዓል ሓዊሱ ብጣዕሚ መንግስቲ ፌደራል ክወግአና እዩ ዝበሃል ነገር ኣሎ ኣብቲ ከባቢና ናይ ብሓቂ መንግስቶም ንህዝቢ ትግራይ ክወግእ ድዩ ንመን እዩ ክወግእ ንምንታይ እዩ መንግስቲ ፌደራል ንክልል ትግራይ ዝወግእ እዚ ናይ እብዳን ዘረባ እዩ ካብ ተዛራቢው ደጋሚዩ ዝብል ምስላ ትግረኛ ኣሎ መንግስት ፌደራል መንግስት ክልል ትግራይ ይኹን ህዝብና ህዝብ ክልል ትግራይ ክወግእ ይኽእል ኢልካ ምሕሳብ በዓሉ ከመይ ዝበለ ሓሳብ ከም ዝኾነ ንዓይ ክርዳእኒ ብጣዕሚ ኣጸጋሚ እዩ ንዓይ ዝገርመለይ ካብቶም መጀመርታ ዝሓሰቡ እቶም ካልኦት ከም ቁም ነገር ወሲዶም እናተንተኑ ዝቕሉ ሊቃውንቲ እዮም ምስ ትግራይ ጥራሕ ዘይኮነስ ምስ ኤርትራ ምስ ሶማሌ ምስ ሱዳን ውግእ ኣይንደልን ብሰላም
ልማት ጥራሕ ክነምፅእ ንፈቱ እንዳበልና ምስ ካልኦት ኣብ ወሳን ኩነታት ውጋይ አይደለን ኢልና ከፍ ኢልና ብዘረባ እንወድእ እንዳበልና ታይ ዝበሃል ዘረባ እዚ ንትግራይ መንግስት ፌደራል ኮኦጎ ዝብል ውግእ እንታይ ምዃኑ ንህዝቢ ኢትዮጵያ ውግእ እንታይ ምዃኑ ንህዝቢ ትግራይ ምዝራብ ግዜ ምጥፋእ እዩ እዚ ሃገር እዚ ውግእ ዝበሃል ነገር ንምስማዕ ድሌት የብላን ትፈልጣ ውግእ እንታይ ከም ዝኾነ ውግእ ኣብ ህዝቢ ትግራይ ይኹን ኣብ ኣፍሪካ በኩሉ ሃገር ዝፈጠሮ ጸገም መሊስና ንምምጻእ ድሌት የብላን ምክንያቱ ውግእ በላይ ሰብ እዩ ናይ ኣያንሹን ዘይጠቅም ምዃኑ ካብ ህዝቢ ትግራይ ንላዕሊ ዝፈልጥ ኣሎ ድዩ ክንደይ ዋጋ ከፊሉን ህዝቢ ትግራይ ዘመኑ ሙሉ ውግእ እንዲ ዝነበረ ህዝብና ካብ ናይ ትማሊ ውግእ ገና ቆሲሉ ኣይደሓነን ውግእ ማለት ሰብ ጥራሕ በልዩ ዝኸይድ ዘይኮነስ እቲ ሃገር ከም ሃገር ዓመዲ ዝገብራ ውግእ ጥፍዓት እዩ ብስሩከ እንታይ ክንረክብ ኢና ንዋጋእ እንታይ ዝርከብ ካብ ውግእ እንታይ ትርፍ ኣለዎ ምስ ትግራይ ማግደፎ ምስ ካልኦት ተዋጊእኻ እንታይ ትረክብ እንታይ ትርፍ ኣለዎ ገንዘብ ይብልናን እንዳበልካ ብልጽግና ከምጽየ እንዳበልካ ውግእ ዝበሃል ንመንግስትና ክንሰምዖ ክንዛረብሉ ንፈቱ ነገር ኣይኮነን ምስ ትግራይ ይኩን ምስ ካልኦት ናይ ሓሳብ ኣፈላያትና ብክትእን ልዝብን ንፈትሕ ብኡ መንገዲ እውን ክፍታሕ እናኸኣልናስ ናብ ቶክሲ ክንኣቱ ፈጺምና ኣይንሓስብን እዚ ድማ ክፍልጥ እዩ ብዝሓለፈ 2 ዓመት ናብ ውግእ ዝወስድ ዝክእል ብዙሕ ምክንያት እኮ ኣሎ እቲ ሓሳብናስ ከም ቀደም ዝነበረና እንተኮይነ ብዙሕ ሪዝን ነይሩና ብዙ ምክንያት ነይሩና ግን ውግእ ኪሳራ ስለ ዝኾነ ውግእ ሰብ ስለ ዝበልእ نحن ناي وجه حساب يبلنا كمتي كما زجبر كما ينجر زبحال وجه زدليو والكسبات يوم وجه يبلو كم درفي نقول مشيتن ناي وجه زربات سمة زنا ناتنا يكون نزي حزب تجراي كم عاز جبر كما ينجر زبل نبالكات حسب وزن لك نجر قديم كا مزراب حزبي عمني لكا بوليتيكاي لكا تصرحون بر بوغني كم زي مثلا ديليت يبلنان منقص فيدرال هج خبريه نايل لنا هج اب اثيوبيا أجل يوسف زبالة وجك كفتيه كم زبالة غيركا كوسد يبلون وجا يبلنان هجي زبلنا هجد ما بكلاش يكونن هجد ما بوتحدر يكونن حزب هج مكبار ناي بوليس ناي أكابي هجن بيت فردين صراحيو أكابي هج بيت فردين بوليسين كميل كوجت بلو زي وقع يكون زي ناي هج الانت مخباريو خابزي وصاي ناي وقد اللي تيبلنان وق نخلو اثيوبيا هذا لا يكونن حجي بزتك على من قدي نلمات نسرح
ንብልጽግና ጥራሕ ዝውል ገንዘብን ግዜን እውቀትን ጥራሕ ይዘለና እምበር ንካል ክፉ ሐሳብ ቦገነይ አደላይ ዝብል እምነት የብለይን ከምዚያ ዝበለ ወረ አደላይ አይኮንን ዝብል እምነት ይዘለኒ ቀደም ክብል ናብ ኩናት ክናአቱ አይንኽእልን ይብሉ ነይሮም ይኹን እምበር ሚዲያታት ኢትዮጵያ ማለት እዩ ምስ መንግስቲ ኤርትራ ኮይኑ መንግስቶም ምስ መንግስቲ ኤርትራ ኮይኑ ንትግራይ ክወግእ የለዓዕለሎ ይባሃልና እዚያ መልክቶም እስኪ ታይሪቱ አለው በመሰረቱ ውግእ ንምግባር ዝሐስብ ዝኾነ አካል ተሐልዩ ምክንያት በቂ ዝኾነ ምክንያት ክህሉ ኣለዎ ሲልካ ውግእ አይትብልን ንውግእ ከወስደካ ዝግባ ምክንያት ንባልካውን ንኻልኦቱን ከዓምንሉ ዝግባ ምክንያት አደላይ ዝመስለኒ እቱ ምክንያት ድማ መንግስት ጥራሕ ዘይኮነስ ህዝብታቱን ክቅበሎ አጀንዳ ፈጢረ ህዝብ ኢትዮጵያ ከመይ ኢሉ ይዝቅበለኒ ህዝብ ኢትዮጵያስ ንምንታይ ኢሉ ህዝብ ትግራይ ክውጋለው ኢሉ ዝአምን ዝብል ገምጋም ንምግምጋም ፖለቲከኛ መኳን እንደላይ አይኮን ዝኾነ ተራሰብ ክርዶ ይኽእል እዩ ኣብ ሃገርና ውግን ምክያድ ኣብዘዋን እዚ ብፍላይ ኣብዘዋን እዚ ምክንያት አሎ ዝብል እምነት የብለይም ውፅእ ዝበለ ስኢሉ ናይ ፖለቲካ ጨዋታ ኣብዚን ክትርኢ ትኽእል ኢኻ እዚ ግን ከም በቂ ምክንያት ወሲድካ ንውግ ክትኸይድ አይግባአን ኸውን አይኽእልን ዝብል ገምጋሚ በወገነይ ዘለኒ መንግስት ውግ አይደለም መንግስት ኢትዮጵያ ፌደራል መንግስቲ በፍጹም ውግ አይደለም ህዝቡን ውግ አይደለም ምስ ኮሮና ድን ዋጋ ናይ አባይ ጉዳይ ድን ዋጋ ታይ ምክንያት እኒና ብዛዕባ ውግ ናይ ባዓልና ናይ ሃገርና ናይ ህዝብና ክንዘራረብን ግዜ ክጠፍ ዘለዎ አይመስለኒ በዚህ ምክንያት ውግ አይህሉን ዝብል እምነት ይዘለኒ ውግ አይንሐስብን አይህሉን ዝብል እምነት አለኒ መንግስት ኤርትራ ንመንግስት ኢትዮጵያ በሐዋር ኮይና ንኢትዮጵያ ንውጋ ኢሉ ክጽዋዕ ዝኽእል ኢልካ ሐሳብ በአሉ እዚ ኃጢአት እዩ ከመ ኢሎም እዮም ምስሓኩም ኮይና ህዝብኩም ንውጋ ዝብሉ ናቶም ንግደፎ ንህና ድማ መንግስት ኢትዮጵያ ንመንግስት ኤርትራ በጀኻናአ በሓደ ኮይና ንሃገረይ ንውጋ ኢሉ ከእድሙ አይኽእልን እዚ በታሪክ ሃገርና አይተረአን ንቅድሚው ቢነብር ዝብል እምነት የብለይን መንግስት ኤርትራ ኣብዚ እዋን እዚ ኢትዮጵያ ምስካሎት አገር ዘለዋ ሓደ ጸገማት ንምፍታሕ ዝተፈለየ ተራን ለተጻወተ ይዘሎ ድሌት ናይ መንግስት ኤርትራ ኢትዮጵያ ምስካሎት በሰላም ኮይና ምስ ኤርትራ ዘለውን ናይ ቁጠባን ናይ ፖለቲካን ዲፕሎማቲክ ስራሕ ዓብዩ ተማሂሹ በሐባር ክንጥቀሚና ዝብል እምበር ውግ ህዝብ ኤርትራ አይደል መንግስት ኤርትራ አይደል ህዝብን መንግስት ኢትዮጵያ አይደል مساعتهم قريفكا مسكالوتون وجز بقال زربا كيفتر أبي نحاول نتسرح يسره الله زي كله سبز فلتويز مثلني بوجني زي كسوزي كاب كلهم كستات زخفان أجل زي بلوكس إيو منجس فيدرال أبتغراي زخونة سجومتي خوصة للني انتهيلو بعلو يقبر زيناي مقبار تايس أقام نيروي ونكالوت بجحاتكم نوع حواركو ينا خمزي نقبر له نحنا دليت يبلان دليت زي بلو منقست ما نكالوت بجحاتكم نوع كبلو أي كله
أبزوان الزي بحق المزراب منجست إيرترا ناي سلام حيل مخانو إثيوبيا طرح زي كونت عالم فليتو يزلو أبزخون عالم تخيركا منجست إيرترا نسلام يسرح نلمات يسرح زبل أمنتي يزلو سأقمت هاليوخا كم جيبوتي كم سودان كم كينيا مسكالوت مسغروبتنا كم زلنا سأقم خافلنا نفتو سأقم نيناكم السودان أباي طرحكو يكونن ناي دنبر إيشوكم السودان اللو مسكينيا كو سأقم نينا سواتي مسؤو يقاتلو يوصدو بزخ نجر مس دبوب السودان بزخ سأقم كون نينا سأقم سلزلنا وقع أدلا يكونن سأقم سلزلنا زكفأ نجر أنا حسب نخفلنا تزايبنا نود نا إرترا بزتفلي منجد وسيركا كم زي عايز زي مثلا زربا نهزبكا مزراب صبوا عمشلنا حزب إثيوبيان حزب إرتران سلام لمات بلصقنا دليتهم فتوتهم كم زخونه بزح غزي قاليصوم يزلو ابزالان بسا تا دنبر مخفات خيدنا مس بريزيدنت ساس حزب تግራይን حزب ኤርትራን ፕሮቶኮል የለን ጎዩ እንዳበخየ መሬት እንዳሰዓመ ከመይ ዝዓመሰለ ፍቅሪ ዝራዕና ኣብ ሁመራ ከምኡ ይነሩ ዓሰብ ከምኡ ይዝነበረ በአውሮፕላን ወን ካብዚና አስመራ ከአስመራ አዲስ አበባ ዝመጹ አርቲስት ኣለዎ ህዝብታት ኣለዎ መራሕቲ ሃይማኖት ኣለዎ ኣብ ኩሉ ዘለና ገምጋም ድሌት ህዝብ ኤርትራን ህዝብ ኢትዮጵያ ሰላም ልማት ምኳኑ እዩ ድሌት ህዝብ ትግራይ እውን ሰላም እዩ ህዝብ ትግራይ ምስ ኤርትራ ይኩም ዝኾነ ህዝቢ ብሰላም ሰሪሑ ልማት ከምፅ እንበር ውግእ ዝበሃል ነገር ክሰምዕ زدلي لحسب إلا كأمن يسقمني سلازي فلتوت حزبي سلازي وق زدلي حيل بخل وجن يلن نخلونا يتأكمن نخلو ناون نتفعت كوس دنامبر لما تيوس دنا كابزي هذا مثلا حساب كنوس يجبا زبل صنو زخونة أمنتي يزلني بمثلته نحنا مس منجستن حزب إرتران حدوش زخونة أو انتاوي تاريخ نسرح إلنا نسرح لنا كابزي وسعي زلو حساب تخكل أيكونن كنبرون أيكئلن زبل أمنتي إزلاني بوغاني